سلام كم يوعيلكم نقعد حان متأخم نبز مدبنا لو معنتي أب أوسلو بفلاي أب نرويك أب حفشة بمسكن زناي كورونا تتحيزو حدش حقتات ويكا حبريتات وصيلو تي حدش تحقتات حبريتات نكتاتلو زبزح جيزي قلطيفو ما يترجموني ما بتناي نابناي تجرينيا زبزح بالنرويجيان ويبي إنجليش يزترجم نزبزح حزب نبصح مالتي تتجرينيا ويجلك أسيلو سعب خويني جنت حبريتا قلطيفكا نهترهو كل جيزي تنا أو زلوا قالات ويقانقاتات نممهارن يازا نايلو معنت مدب كم زينا زي كونه انتاتي أو زلوا قالات قلصال تدعى رينايو تدغاغاما እዩ جلو معنت تدعى رينايو انتن قالات زبزح جيزي أبز متصون تي حبريتات عيايراي سلا زلو نزناي كورونا نخنكتاتلو بعلنا مالتيو كيترجملنا كخلنا اي مالتيو تي مترجم كبل كله زبزح جيزي ابت نرويجيان مالتيو كاب نرويجيان انجليش نخلطو هينا ግን بانجليش ስለዝወጽ بانجليش ንከታተሎ ኣለና ምናልባት እዚ እንግሊሽ ነቶም ሓደሽቲ መጻእትና ኣብ ኖርዌይ ኣዝዩ ኣገዳሲ ኮይኑ ስማዓኒ ቋንቋ ዘይትኽእሉ ጥራይ ቋንቋ ሓሳብ ትኽእሉ ነታ ዓዲ ከይለመድካዮ ወይ ሓበሬታ ከይሓዝካሶ ኢልካ ትከይድ የብልካ ብእንግሊሽ ሙሉእ ብሙሉእ ኣብ ኖርዌይ ክትነብር ትኽእል ኢኻ ኖርዌጅያን እውን ከይከኣልካ እዚ ከም ኣገዳሲ ናይ ጎኒ ሓበሬታይ ማለት እዩ ስለዚ ብእንግሊሽ ኣብ ዘሎ እንተደኣ ደሊናዮ እቲ ናይ ሎሚ ዓንቲ ግን ብኖርዌጅያን ነቲ ቋንቋ መምሃሪ ስለ ንጥቀመሉ ዘለና እዛ ቻነል ንእግረ መንገድና እዚ ናይ ኮሮና ጊዜ ቋንቋ ንመሃረሉ ከመይ ጌርና ሓበሬታ ንከታተለሉ ንምርኣዩ ማለት እዩ እዚ ሎሚ ዓንቲ ቅድሚ ቁሩብ ሰዓታት ወይ ደቃየ ኤስኤምኤስ መፅያትኒ ማለት እዩ እታ ኤስኤምኤስ ከምዚኣ ትብል ነይራ ሻረ ኦሽሎ እዚ እንታይ ድብል ዘሎ ናብቲ ቃላት ክኸይዲ ከነንብቦ ምናልባት ዕፅፊ ጊዜ ሃይወስደልና ኣብዚ ክቡራት ወይ ከዓ ዲር ብእንግሊሽ ንብሎ ምሽ ክቡራት ወይ ከዓ ፍትዋት ፍቑራት ክንብሎ ንኽእል ኢና ሻረ ኢንፈርት ማለት ምትእትታው ማለት እዩ ተኣታቲሎ ኒየ ኦስትሬንገረ ቲልታክ ቲልታክ ማለት ስጉምትታት ማለት እዩ ስለዚ ተኣታቲሎ ስጉምትታት እንታይ ዓይነት ስጉምትታት እዮም ተኣታትዮም ደሎ ኒየ ኦ ስትሬንገረ ሓደሽትን ብዙሓት እዮም ኤንድ ተረርትን ኣኽረርትን ዝኾኑ ሕጊ ስጉምትታት ተኣታትዮም ኣለዉ ፎር ኦስቶፐ ጠጠው ንምባል ፎር ኦስቶፐ እዞም ቃላት ከም ዘለዎም እንተሒዝናዮም ኣብ ካልእ እውን ክንጥቀመሉ ንኽእል ኢና ስለምንታይ ኢኻ ከምዚ ጌርካ ፎር ኦስቶፐ ከምዚ ትብል ትኽእል ማለት እዩ ሕጂ እንታይ ኢና ስቶፓ ክንገብር ዘለና ኣብዚ ናይ ኮሮና ጊዜ ስጉምታት ተኣታትዩ ደሎ ንየማን ከይድ ኣለኹ ፎር ኦስቶፐ ስፕሬድኒንግ እንታይ ማለት እዩ እቲ ምልባዕ ምዝርጋሕ ናይቲ ኮሮና ቫይረስ ስፕሬድኒንግ ናቱ ጠጠው ንምባል እቲ ስጉምትታት ቲልታካት ተወሲዱ ኣሎ እዚ ቃላት ኣብ ኣፍና ብጣዕሚ ክንለምዶ ኣለና ቀጻሊ ክደጋገም እዩ ካብ ዝወፃእ ፍሉይ ቃልሲ ስለዘየለ ስለዚ ቀጻሊ ባዕልና ዜና ክንከታተል ክንክእል ኢና ንመን ኢና ንከታተሎ ንብል ዘለና ኮሮና ቪሩስ ሕጂ ነቲ ቫይረስ ሕጂ እቲ ናይ ቀደም ቫይረስ ተቐይሩ ይበሃል ኣሎ ምሻሉ ናይ ዓዲ እንግሊዝ ቫይረስ መፂኡ ኣሎ ይበሃል ኣሎ እቲ ናይ ዓዲ እንግሊዝ ቫይረስ እንታይ ድፈልዩ ካብቲ ናይ ቀደም ቫይረስ ብልክዕ ዋላ ተዘይተፈልጠ ደሚትዌርተ ንብሎ ማለት እዩ እቲ ሓድሽ ካብቲ ናይ ቀደም ዝማዕበለ ዝሓየለ ገለ ዘይኮነ ኣይንፈልጦ ኢና ግን ካብኡ ዝተቐየረ ንበሎ ንኣብነት ከምዚ እንታይ ነይሩ ቀደም ከምዚ ዝኾነ ነገር ሓደ ፈውሲ ትህቦም ፀረ ባልዕ ሽዑቲ ቶም ባልዕ እንተደኣ ለሚዶ እሞ ዘይጠቅም ይኸውን ካልእ ሓድሽ ፀረ ባልዕ ተምፅእ ኣለካ ምሽ ሕጂ እንታይ ማለት እዩ ይለምድዎ ኣሎ ማለት እቶም ሓደሽቲ ዝመፁ ከም ሚትዌርተ ጌርና ንሓስቦ ንኽእል ደሚትዌርተ ሕጂ እቲ ኮሮና ቫይረስ እቲ ናይ ቀደም ዘይኮና ንዛረብ ዘለና እንታይ ኢና ዘፍርሓና ዘሎ ዝሓድሽ መፂኡ ዘሎ ናይ ዓዲ እንግሊዝ ወይ ከዓ ሚትዌርተ ዝተቐየረ እዩ ካብቲ ናይ ቀደም ቅርፁ ይኮነን ስለዚ እታ ቃል ኣገዳሲ ሕጂ ኮሮና ቫይረስ ጥራይ ኮና ንዛረብ ዘለና ሓድሽ ኮሮና ቫይረስ ኢና ንዛረብ ዘለና ስለዚ ሆልኡት ማለት እንታይ ማለት እዩ ከምዚ ደልዲልካ ፅናሕ ንፃወሮ ዓይነት ማለት እዩ ስለዚ ዮርዴ ፎር ኦስሎ እዚኻ ከምዚ ጭርሖ ዓይነት እዩ ንኦስሎ ኢልና ንግበሮ ኣብ ኦስሎ ስለ ዝነብር ዘለኹ እቶም ካልኦት ኮሚነታት እውን ከምኡ ሓበሬታ ክህቡ ክእሉ ተዘይሂቦም ከማን ኣብቲ ዌብሳይት ናቶም ሓበሬታ ኣሎ እንታይ እንታይን ቲልታክ ከም ዘእተዉ ማለት እዩ ቲልታክ ስጉምታት ኢልና ፀኒሕና ሽዑ እቲ ኩሉ ዝርዝር ኣብ ኤስኤምኤስ ክዝርግሕዎ ስለ ዘይክእሉ ነዚኣ ሊንክ እዚኣ ሰይዶምለይ እዛ ሊንክ እንታይ ማለት እያ ሓንቲ ናይ ኢንተርነት ገጽ ኮይና ናብቲ ቀንዲ ሓሳባት ትወስደካ ማለት እዩ እዚ ነታ ሊንክ ክሊክ ምስ ገበርካያ ናብዚኣ ገጽ እዚኣ ትኸይድ
ኣብ ጎና ከፊት ያለሁ ኣብ ሞባይልካ ወይ ኣብ ገለ ማለት እዩ ስለዚ እዚኣ እታ ቀንዲ ገጽ ናይ ኦስሎ ኮሚነ ቀጻልያ ትቀየር ስለዚ ከም ዝበልኩም እዚ ከም ናይ ዜና ሓበሬታ ይትውሰድዎ ምክንያቱ ጽባሕ ንጎ ክቕየር ይኽእል እዩ ብጣዕሚ ክትፈልጦ ይትኽእል ኢኻ ስለዚ ተንቃላት ኣብ ዘለና እንተሒዝናያ ግን ቀጻሊ ኣብዛ ገጽ እዚኣ እንዳመጻና ኦስሎ ኮሚነ ቲልታክ እንዳመጻና እቲ ዘሎ ሓበሬታ ክንረኽቦ ንኽእል ኢና ስለዚ ሎማዓንቲ 23 ጥሪ ደሎ ምዕጻው ናይ ኦስሎ ንብል ኣለና ኔድ ስተንጊንገን ምዕጻው ማለት እዩ እንታይ እቲ ምዕጻው ሶሻል ወይ ከዓ ሶስያለ ደን ሶስያለ እቲ ማሕበራዊ ምዕጻው ተንቃላት ክተጽሒፍኩመን ተዳደጋጊምኩመን ምሽምዳደን ኣገዳሲ ክኸውን ይኽእል እዩ ካብ ምድግጋም ዜና ካብ ምስማዕ ቀጻሊ ኣባኻ ክኣቱ ይኽእል እዩ ወላ ድሕሪ 10 ዓመት 20 ዓመት እውን ምናልባት ነዛ ቃል ክንሰምዓ ከለና ምስ ኮሮና ክንተሓሓዛ ንኽእል ንኸውን ምክንያቱ ፍሉይ ኣጋጣሚ ብሂወትና ስለ ዝኾነ ስለዚ ቃላት ብርቱዕ ትርጉም ኣለዎም ብድሕርቲ ትርጉሞም ጥራይ ማለት እዩ እዚ እቲ ምዕጻው እንታይ ኮይኑ ኣሎ ፎሽታርከስ ኮይኑ ኣሎ ፎሽታርከስ ካታ ተደላዲሉ ኣሎ ማለት እዩ ቁሩብ ብርትዕ ኢሉ ኣሎ ማለት እዩ ስለምንታይ ተደላዲሉ ድሕርቲ ኤተር ፉን ኣፍ ድሕርቲ ምርካብ ድሕሪ ኤተር ማለት እዩ ፉን ኣፍ ድሕሪ ምርካብ ናይቲ ሙቴርት ቫይረስ ሙቴርት ናይቲ ዝተቐየረ ቫይረስ ኢልና ማለት እዩ ኡተን ሸንት ሲሚተቫይ ኡተን ብዘይ ፍሉጥ ሲሚተ ማለት ንበይና እዚኣ ኣብ ኖርዌጅያ ክልተ ቃላት ነላግብ ኢና ምሽ ሲሚተ ማለት ምልባዕ ምትሕላፍ ማለት እዩ ቫይካ መንገዲ ናይ ምትሕላፍ መንገዲ ብዘይ ምፍላጥ ማለት እዩ ወይ ድማ ቪል ሲሚተ ማለት ከምዚ ከም ዕቡድ ምዝርጋሕ ወይ ከዓ ብዘይ ምቁፅፅር ምኻድ ማለት እዩ ኑርድረ ፎሎ በዓል ሺ ገለ ዝርከቦ ጎረባብቲ ጎረቤት ኮሚነ ናይ ኦስሎ እዩ ማለት እዩ እጂ ካብኡ ከም ጎረቤት እዩ ዝያዳ ተጸሊ ዘሎ ስለዚ ፍሉጥ ከዓ ስለ ዘይኮነ ኡተን ሸንት ሲሚተቫይ ስለ ዝኾነ እዩ ኣፍርሐ ኮይኑ ዘሎ ማለት እዩ ስለዚ ካበይ መጺኡ ከመይ ክኸይዱ ኣይድፈለጥ የለን ድሕሪኡ ፕረሰመሊንግ ይብል ኣሎ ፕረሰመሊንግ ዝበዝሐ ግዜ ሓበሬታ ንህዝቢ ክትህብ ከለኻ ብትካል መልክዕ ክኸውን ይኽእል ብኮሚነ መልክዕ ብሃገር መልክዕ ፕሬሰመሊንግ ይበሃል ማለት እዩ ሓደ ቁልጡፍ ሓበሬታ ናብ ህዝቢ ክትሕልፍ ክደሊ ከለኻ ማለት እዩ እዚ ፕረሰመሊንግ መሊንግ ማለት መልእኽቲ ማለት እዩ ምሽ ስለዚ ፕረሰመሊንግ ከዓ ሓበሬታ ኦስሎ ስለዚ እዚ ቃላት ይደጋገም ኣሎ ትሪኦ ኣለኹ ሕጂ ኦስሎ ሃርሃት እንታይ ማለት እዩ ጸኒሕዋ ዝምዕጻው ካብ ቀደም ካብ 9 ኖቨምበር ከባቢ ስለ ዝተጀመረ ጸኒሕዋ ዓይነት ማለት ስለዚ ሶሻል ኔስቲንግ ጸኒሕዋይ ብተወሳኺ ስቫርት ስትሬንገ ብጣዕሚ ስትሬንገ ማለት ተሪር ኢልና ምስ ጸኒሕና ወይ ኣኽራሪ ዝኸረረ ስለዚ ስቫርት እንተወሲኽና ኣላ ኣዝዩ ዝኸረረ ትኾን ኣላ ስቫርት ማለት ዝኸረረ ከምዚ ቬልዲ ገለ ንብሎ ማለት እዩ ሲሚተ ቫርን ሬግለር ካብ 9 ኖቨምበር ማለት ሲሚተ ቫርን ሬግለር ማለት ሲሚተት ልባዕ ኢልናያ ቫርን ምክልኻል ማለት እዩ ሬግለርካ ሕግታት ማለት እዩ ስለዚ ካብ 9 ኖቨምበር እቲ ምዕጻው ጸኒሕዋ እዩ እዚ ደይንፈልጦ ቃል የለን ክሓልፋየ ደይንፈልጦ ቃል የለን ክብል ከለኹ ኣብ ዝሓለፈ ጠቒስኒ ኣለና ብፍላይ ቶም ኣገደስቲ ዝበሃሉ ቃላት ፎሽታርከስ ሶስያለ ነድስተንጊንገን ቲልታክ ሓንቲ ነይራ ሕጂ ፍለረ ቲልታክ ብዙሕ ቲልታክ ክኾን ኣላ ማለት እዩ ሬየሪንገን መንግስቲ ማለት እዩ ቬታት ውሳነ ሲሚተቫርን ቲልታክ ሕጂ ትሪእዎ ኣለኹም ይቀየር ኣሎ ሲሚተቫርን ሓንቲ ወይ ሲሚተቫርን ሬግለር ኢልና ነርና ሕጂ ሲሚተቫርን ቲልታክ ቃላት ካብቶም ትፈልጦም ቃላት እናሓወስካ ብዙሕ ቃላት እውን ክትፈልጥ ትኽእል ኢኻ ስለዚ ሲሚተቫርን ሬግለር ዝነበረ ሲሚተቫርን ቲልታክ ናይ ምክልኻል ምልባዕ ስጉምታት ማለት እዩ እንጂ ኮሚነነ ሩንት ማለት ከባቢ ኑርድረ ፎሎ ጎረቤት ኮሚነና ስለ ዝኾነት ኣፍ ደከት ማለት ምርካብ ማለት እዩ ደከ ምሽፋን እንድዩ ምርካቡ ማለት እዩ ድሕሪ ምርካብ ናይቲ ብሪቲስከ ናይ ብሪቲሽ ናይ ዓዲ እንግሊዝ ሙተርተ ዝተቐየረ ቫርያንተን ዓይነት ናይ ኮሮና ቫይረስ ስለዚ ናይ ዝተቐየረ ዓይነት ኮሮና ቫይረስ ቫርያንት ማለት ፍልይ ዝበለ ማለት እዩ እቲ ቫይረስ ቪሩሰ ንብል ኣለና ሕጂ ንመይና ንውክል ዘለና ሕጂ እቲ ቪሩሰ ክንብል ከለና ነቲ ሙትወርተ ብሪቲስከ ቫርያንተን ኣብ ኮሮና ቪሩሰ እዛ ቪሩሰ እዚኣ ነዚ ድሕረ ባይታ ተመልክት ስለዚ ቪሩሰ ዘይፍሉጥ ሲሚተ ሽልደ ኣለዎ ሲሚተ ማለት ንፈይጥና ኣለና ሽልደ ማለት ምንጪ እዩ ስለዚ ካበይ ከም ዝመፀ ካበይ ኣይፈለጥና ኢና ኣለና ስለዚ ድማ
او كان دارفورك سلازي دما بتاينس كن سوم فيل سميت تتيلنا كم حدا مقصار تسعنا إلنا سم كنهبو نخيل ويكا ليبل كنقبرو نخيل أبزل لنا في مويورا ألت في كان كل زكالنا كنقبر لنا كم زقالات كتحزوا لكم ببحالة ترجم كايو نابتغينيا كاب ترجمه بمرؤ تحزوا تبوي قال جزي كم دل لو تقوموا له سلطول في مويورا ألت في كان زكالنا كله نقبر لنا تطعون ببان هذا فيروس رينا لنا سيت ري مرأي مالتيو راسكت قلطوفن أدمعن بزوخنا من قد خنز التحالف أو كالوت هاجرات وكتماتات عبيت كتماتات رينا لنا راسكت قلطوف effective بتعمل أدمع بزوخنا إداك لما عندي إنفرس يتعتاتو تي آخر كرر زبالة حقتنا يمكن حال مالتيو كاب زحلف 10 ماش نع زحلف عامت مالتي يزي لو ما أنت زحيل أتي لو مالتي أبتي حقتنا يمكن حالي بونون أمرودر أبجل جل كبابيتات أمرودر مالت كباب مالتي أبجل جل كبابيتات زبرتعه حقتات تأتي له كم ترى إيدي فلت مالتي إذا نون سينه كان محجي زي نبر زبرتع حقتات تأتي له زيك جا حبريت هاي زهب زلو يا يستوتر بلالو ستوتر مالت يدقوفه يا يستوتر ريرينجن ستيلتاك فلتوت ملو بملو فلتوت مالت ناي منجستي سقمتات ملو دقوفه يا أرجلا فور آت في أنا حقوسي نحبر فوت فيلس ريجلر فيلس مالت نحبر مالتي في هارفوت فيلس ريجلر نحبر حقتات زلنا أم بفالت اللابز قال قداسيت ناي منجستي سقمتات كمزي أم بفالت مالت قدنا ديكونس تمكاري تكبركاي تمكار مالتي جا قد دكاني جن تغيركايو أزيو تمكار زخونه مالتي من الله بحقك هي صعكا خيل أم بفالت انتوين حدا نجر مو انتوين جن قدن سلا زخونه هطعكا خيل هون لذي كابتناي هيلث ديركتورات دمص حبريت هالو ديالوج مالت بمزرراب مالتي ديالوج ما بمزرراب مس تذكرت ساك زارو هلو ديالوج ما ويزته مالتي مس نورو فولو كومينا اودي كرينج ليغنا مس ابت خباب زلوا كرينج مالت اب كباب مالتي رونتي اللي يعني عنتو مساعه تمثل كرينج مالت كباب مالتي ليغنها تقميت انزلوا كوميناتات سلازي نزي قالات مساكبكم ود حزام فيديو مودا كان بحدش كتنببو تسفا قبر شعي وصبو تملأت تحالف زخل هجي نابت قالات نتكور زلنا تي فيديو هنا وحنا دحار تدقيمكم موجن قونو ننببكم انت سمعهم اي ثينك قليل كوني ازياتهم توم حدشتي سقمتاتيوم توم حدشتي سقمتات رايدي كنا نبللنا توم حدشتي سقمتات فلوطات مالتي تيلتا كنا فيل إفشت أنغان توم تيلتا كان مجمرتا كساب يلا مالت جبراوي يخونو كساب سنبت 3 حدن طر مالتي تيل أومه كسابن شع معلتن 3 حدن طر اتوتيا مالتي زمان تاع تملكت اتوتي تيل أومه نقول كلنا 3 حدن طر اتوتيا نتعلت اتوتو جبرا مالتي كله بوتيكر يعصو ستنجس ما أنتاك نقول كلنا بجكة مالتي ما أنتاك أقداسيت قال بجكة أنتاك أقداسيت مات بوتيكر أبوتيك بنزين ستاشونر فين مونوبولي ستنجس أوسو فين مونوبولون توسخيات حجين تايو حدا حبيتها تحلف تانيحكا توسخ كال حبيتها زما ساسر كتحلف كلها أوسو تأوتو مالتي توسخي مالتي أون فين مونوبولون قعدصوي لكن كله حدا غيركا نتي حسابات كستاي تقبرو فين مونوبولا وين شو يطلو وين شو يطلو كستايو ناي مسته مشت بوتاي على سيرفينج ستيدر ستينجس من انتاك ابتيكاوي
بجكا تيك أواي دما كله كال سيرفيرينغ حجي كلتا عينت على عندها شاهدات قالك نبل تصانيحة تيك أواي تخوين جن كوفايت بالنهاية تأكبنيها تفيد اللي أتو مالتي تريننج سنتر تريننج مقبر الجيمات سوى مهلر محنبسي سوى ما محنبسي هالر هولات وي كما لوكالات سوى مهلر كن كلنا محنبسي الدراشات لذي نرويجان لك حمز جيرو قالات بزحيزك محنبسة الدراشات جن لقابي زخون حنت قال تمساسلتن تريننج سنتر سوى مهلر تمساسلتون درو الرده درو اصواتي ما بوصلو إتي شعوق نزح حوالي تمسوسكا بتوسخي بيبليوتيكر إتي لك جا إي تي لك تبللا إي هذا هلا تي لك بتوسخي بيبليوتيكر حجينا زيوم تريننج سنتر قالت وسخلهم تدليها بتوسخا كم زغيره نيره بتوسخا بيبليوتيكسكا لايبراريتات مالتي عصوي تروس اوليفسينوس زي ناي امنت قالات بتخسيانات وي ناي مملخ بوتاتات عصو خونو مالتي بجكا انت لعب قبر له وي ناي سنه سرعت ناي قبرتات الله مالتي ذا انتك بجكا مالتي اقدس قالاتي دي اوبيوسترس مالت كتعراريو نام ناي قيح درجه قيح درجه تماتي قيح بيچا قالنا بلنا بشاب سيمافورو ناي ترافيك حقታት نتكم لك بخمو اب هيوت نتقمو لنا قيح انتلنا بزح غزي حدغاي بيچا تطنقق عينتي قطاليها سلام አሉ መሬት عينتي ስለዚህ ኣብ ባርና ሃገ ወይ ባርና ስኩለ እንታይ ክትኣታቶይ ናብ ቀይሕ ኒቮ ክትኣታቶይ ማለት እዩ እቲ ምትእትታው ትቀይሕ ኒቮ እንታይ እንተልና ብዙሕ ኣብኡ ክሕዝ ይኽእል ሰዓታት ናይቲ ባርና ሃገ ምውሓድ ክኸውን ይኽእል ወይ ውሕዳት ተምሃሮ ምምፃእ ወይ ገለ ፉል ብዝተፈላለየ ግን ብሓፈሻ ግን ትሮት ኒቮ ክትኣታቶይ ማለት እዩ ሶምሸንት ከም ንፈልጦ ማለት እዩ ሶምሸንት ከም ንፈልጦ يعني ديكامبلي أبز قتيل دلو ديكامبلي كخون خيليو قرب ناي معصاو معلتات كساب أبز فرامتيل روت نيفو ار إتابلرت كساب قيح درجات بارنا هاغاتات وي بارنا سكول زتاتاتو وي دلادل تنبارنا هاغا كعصوا خيلك نخدالوا مالتي نا دتا فيل كومي دتا فيل كومونن كومتيل باكتيل ኣብዚ ጉዳይ ትዝርዝር ስለዘይንፈልጦ ዘለና ኮመቲል ባከቲል ክምለሶ እዩ እቲ ኮሚነን ነዚ ጉዳይ እዚ ክምለሶ እዩ ሶስናርት ሶሙል ኢኻ ብዝቐልጠፈ ሶስናርት ሶሙል ልሙድ ቃላት እዚ ኣሳብ ወይ ከዓ as soon as possible ብእንግሊሽ ማለት እዩ ሶስናርት ሶሙል ብቁልጡፍ ክንምለሰኩም ኢና ማለት እዩ እዚ ሓበሬታ ክመፅእ ይቀፅል ማለት እዩ እዚ እናመፀ ካብዚ ምክትታል ጥራይ ተን ቃላት ካብዚ እኒኦ ካልእ ክህልዎ ኣይከኣልን እዩ ትምህርቲ ዩኒቨርሲቲንግ ማለት እዩ ዲጂታል ተኸውን ኣብ ገዛ ኮንካ ብኮምፒውተር ብዲጂታል መልክዕ ማለት እዩ ስለዚ ዩኒቨርሲቲንግ ብዲጂታል ተኸውን ትምህርቲ ማለት እዩ ቢደርጎን ስኩል ማለት ሰከንደሪ ስኩል ማለት እዩ ድሪፍት ማለት ምክያድ ማለት እዩ ፉትሻት ምቕፃል ፎርበሬደር ምድላው ድሪፍት ብዙሕ ነገር ክንጥቀመላ ንኽእል ቃልያ ቀፃሊ ኣብ ስራሕ ምህላው ማለት እዩ ኢንቨስቲተር ዩኒቨርሲታት ማለት እዩ ሆይ ስኩለር ከም ዩኒቨርሲቲ ዓይነት ኮሌጃት ማለት እዩ ፋግ ስኩለር ከዓ ናይ ሞያ ትምህርትታት ማለት እዩ ፕላን ላክተ ዝተመደቡ ምድላዋት ኣረንጅመንት ስካል እሰተስ ማለት ክሰሃገሩ ማለት እዩ ወይ ድማ ዲጂታል ክኾኑ ኤለርየረስ ዲጂታል ክኾኑ ወይ ክትግበሩ ብዲጂታል መልክዕ እዚ ኩሉ ቤት ትምህርትታት ወይ ዝተመደበ ምትእኽኻባት ብዲጂታል ክኸውን ወይ ከዓ ክሰሃገር ኣለዎ ሎካል ማለት ኣዳራሻት ማለት እዩ ናይ ንጥፈታት ናይ ቆልዑ ወይ ናይ ስፖርት ንጥፈታት ማለት እዩ እዚ
ኮመቲ ባከቲል ታይልኛ ነርና ክንምለሲና ብዝርዝር ዲታይል እንታይ ማለት እዩ ዝርዝራቱ ስለዚ እዚኣቶም ቶም ሓደሽቲ ናብዛ ገጽ ንሪኣ እንደለና ተን ሓደሽቲ ጠጠው ኣቢልኩም ክትደግምዋ ትኽእሉ ኢኹም ተን ሓደሽቲ ስጉምታት እየን ቲልታካት እየን እዚአን ማለት እዩ እዚአን ግድነት ክንገብሮ ዘለና እዩ ስለዚ ብተወሳኺ ኢልና ኣሎ ኣብዚ ኢቲሌክ ዝኾነ ሓበሬታ ተወሳኺ ተደሊኻ መእተዊት እያ እዚኣ ነዚ ቅድሚ ዝረኣናዮን ነዚ ዳሕራዋይ ዝመጽእ ዘሎን መተሓሓዚት ዓይነት እያ ትኸውን ብተወሳኺ ኣብ ርእሲ እዚ ዝተዋሃበና ፖቡደነ ማለት ሓበሬታታት ማለት እዩ ፈርቡደነ ከዓ ዝተኸልከሉ ነገራት ዘይሕጋውያን ነገራት ማለት እዩ ስለዚ ኣብ ዝተዋሃበና ሓበሬታን ኩልኩል ተባህሉ ነገራትን መንግስቲ ከዓ መንግስትን ኦስሎ ኮሚነን ቲደልየ ወይ